በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ክቡራት ተኸታተልቲ ናይ ብርሃን ዩቱብ ከመይ ውዒልኩም? ንሎሚ ሒዘዮ መፅአ ይኹን ናይ ዝሓለፈ መቐፀልታ መፅሓፍ ኢዮብ ካብ ምዕራፍ 22 ክሳብ 24 ክርኢ ንክንፈቐድ ኣምላኽ ድሕሪ እዚ እልፍየስ ቴማያዊ ከምዚ ኢሉ መለሰ። ሰብዶ ንኣምላክ ክጠቅም ይኽእል እዩ? ኣይፋል እቲ ጠቢብ ንርእሱ እዩ ዝጠቅም። እቲ ኩሉ ዝኽእል ጻድቕ ብምዃንካ ዶ ባህ ይብሎ? ብምዃን ዶ ባህ ይብሎ እዩ? ንመገድኻ ፍጹም ብምግባርሲ ካብኡ ዶ ረብሓ ኣለዎ? ዘልፈካ ወይስ ናብ ፍርዲ ምሳኻ ዝኣቱ ስለ ዝፈርሕኻ ድዩ? ክፍኣትካ ዶ ዓብዪ ኣይኮነን? ኣበሳኻ እውን መወዳእታ ዘይብሉ ዶ ኣይኮነን? ካብ ሓውካ ብኸምኡ ታሕዚ ኣልዒልካ ክዳን እቶም ዕሩቓት ገፈፍካ ንጽሙቕ ማይ ኣየስተኻዮን ንጥሙይ እውን እንጌራ ከላእካዮ እሞ ድሕሪዚ ናይ በዓል ቅልጽም ኮይና እቲ ክቡር ከዓ በኣኣ ማሕደሩ ገበረ። ንመበለታት ጥራይ ኢደን ሰዲድካየን ቃላጽም ዘኽታማት ተሰቢሩ ስለዚ ንስኻ ብመፈንጠራታት ተኸቢብካ ብናይ ድንከት ፍርሓት ተሸቢርካ ኔኻ ወይስ ነቲ ከቢቡካ ዘሎ ጸልማት ወሓዚ ማይ ዶ ኣይትሪኦን ኢካ ዘለኻ? ኣምላኽሲ ኣብ ላዕሊ ኣብ ሰማይ ዶ ኣይኮነን? ርእሲ ከዋክብቲ ክንደይ በሪኽ ከም ዝኾነ ጠምት። ንስካ እውን ኣምላኽ እንታይ ይፈልጥ ብከንየው ድቕድቕ ጸልማት ኮይኑ ዶ ክፈርድ ይኽእል እዩ? ከይረአየ ደበና ጋሪድዎ ምምላስ እውን ኣብ ዙርኡ ሰማይ እዩ ትብል ኣለኻ። በታ እቶም እኩያት ሰባት ዘረግጽዋ ናይ ቀደም መገዲ ዶ ክትኸይድ ትደሊ ኣለኻ? እቶም ግዚኣቶም ከይበጽሐ እተቈዘፉ መሰርቶም ከም ውሒዝ ዝወሓዘ ሰባት ንሳቶም ንኣምላኽ ካባና ኣግልስዎ። እቲ ኩሉ ዝኽእል እንታይ ኮን ክገብረልና እዩ በልዎ። ግናከ ናብኣቶም ብጽቡቕ ነገር መሊአ ምኽሪ እቶም ረሲኤን ካባይ ደኣ ይረሓቅ። ጻድቕ ተጻረርትና ብርግጽ ሕጂ ተመንቂሶም ነቶም ዝተረፉ እውን ሓዊ በሊዕዎም እዩ ኢሎም ነዚ ርእዮም ክሕጐሱ እዮም። እቲ ንጹህ እውን ከባጭወሎም እዩ። እምበኣርሲ ምስኦም ተፋቀር ብሰላም እውን ንበር በቲ ጽቡቕ ክትረክብ ኢካ ካብ ኣፍ ደኣ ሕጊ ትቐበል። ንቃሉ እውን ኣብ ልብኻ ኣቖሮ። ናብቲ ኩሉ ዝኽእል እንተተመላለስካ ንዓመፅ ካብ ድንኳንካ እንታርሕካዮ ከም ብሓድሽ ክትስራሕ ኢካ። ንመዝገብካ ናብ መሬት ንወርቂ ኤፊሮም ናብ ኣእማንን ሩባ ደርብዮ። ሽዑ እቲ ኩሉ ዝኽእል ወርቅካ ዘንጸባርቕ ብሩርን ክኾነልካ እዩ። ሽዑ ንስኻ በቲ ኩሉ ዝኽእል ባህ ክብለካ ገጽካ እውን ናብ ኣምላክ ክተልዕል ኢካ ክትልምኖ ንሱ እውን ክሰምዐካ እዩ። ብመጽባዕካ እውን ክትፍጽም ኢካ። ዝሓሰብካዮ ዘበለ ክሰልጠልካ ብርሃን እውን ኣብ መገድኻ ክበርሃልካ እዩ። እንተ ኣዋረዱኻ ናብ ላዕሊ ክትብል ኢካ ነቲ ትሑት ሰብ ከናግፎ እዩ። ንሱ ንንጹህ ድማ ከናግፎ እዩ። ብንጽህና ኣእዳውካ እዩ ዝናገፍ። ምዕራፍ 23 ድሕሪዚ ኢዮብ ከምዚ ኢሉ መለሰ። ሎሚ እውን ቁዘማ ይተሃለኽ ኣሎ፣ ኢዱ ኣብ ላዕሊ እህታይ ትኸብድ ኣላ። ኣበይ ከም ዝረኽቦ እንተዝፈልጥ እሞ ናብ ዝፋኑ ንምብጻሕ እንተዝኽእልሲ መን መሃበኒ? ኣብ ቅድሚኡ ነገረይ መፍሰስኩ ንኣፈይ ብመርትዒ መመላእኩ። ነቲ ዝመልሰለይ
ቃላት መፈለጥኩ እንታይ ከም ዝብለኒ ከዓ መስተዋዕልኩ ነይረ በቲ ዓብዪ ሓይሉዶ ክበኣሰኒ እዩ ኣይፋል ፂኒ ደኣ መበለኒ እምበር ሽዑ እቲ ቁኑዕ ምስኡ መመጎተ ኣነ እውን ካብ ፈራድየይ ንሓዋሮ መተናገፍኩ እንሆ ንቕድሚት ኣቢለ እንተኸድኩ ኣብኡ የለን ንድሕሪት እንተ ከድኩ ኣይረኽቦን ኣብ ፀጋም እንተ ሰረሐ ኣይሪኦን ኣብ የማናይ እንተ ተሓበአ ከዓ ኣይጥምቶን ንሱ ግና በየነይቲ መገዲ ከም ዝኸድ ይፈልጥ እዩ ይፍትነኒ ከም ወርቂ ኮይኑ ከዓ ክወፅእ እየ ኣእጋረይ ኣሲሩ ሒዝኒ ተጠንቂቀ እውን ካብ መገዱ ኣይግለስኩን ካብ ትእዛዛቱ ትእዛዝ ከናፍሩ ኣይዘንበልኩን ካብ መዝገበይ ኣብሊፀ ንቃል ኣፉ ሓለኸዎ ግናከ ናቱ ሓሳብ ሓደ እዩ መንከ ይክልክሎ ነፍሱ እትደልዮ እዩ ዝገብር ነቲ እተመደመለይ ክፍፅም እዩ ብዙሕ ከምዚ ዝመስል ምስኡ ኣሎ ስለዚ ኣብ ቅድሚ ገፁ እሽበር እናሓሰብኩ ድማ ብኡኡ እስንብጥ ኣለኹ ኣምላኽ ንልበይ ኣጃጅይዎ እቲ ኩሉ ዝኽእል የሽብረኒ ኣሎ እምበር ኣብ ቅድሚ ጸልማትሲ ኣይጠፋኣኩን ንጠቃዓይ እውን ኣብ ቅድሚ ገፀይ ኣይጋረዶን ምዕራፍ 24 ስለምንታይ እቲ ኩሉ ዝኽእል ነቲ ግዜታት ዘይስወሮ ስለምንታይ ደኣ እቶም ዝፈልጥዎ ንመዓልትታት ዘይርእዎ ንዶብ የዝብሎም ከብቲ ዘሚቶም የፍርዎን ንዘኽታማት ኣድጎም ይሕድግዎም ንብዕራይ መበለት ታሕዚ ይሕዝዎም ንድኻታት ካብ መገዲ ይደፍእዎም እቶም ጥቑዓት ምድሪ ሓቢሮም ይሕብኡ እንሆ ከም ኣድጊ በረኻ ምግቢ እናደለዩ ናብ ውዕለት ይወፁ በረካ እውን ንደቆም ዝኸውን ምግቢ ይህቦም ኣብ ግራት ቋርፊፎም ይእክቡ ኣብ ወይኒ እቲ ረሲእ ይቅርመሙ ብዘይ ክዳን ጥራዮም ይሓድሩ ኣብቲ ቁሪ ዝኸደንዎ የብለውን ብርቱዕ ማይ ኣክራን የጥልቅዮም መፀጊዒ ስኢኖም ድማ ከውሒ ይሓቕፎም ንዘኽታም ካብ ጡብ እኖኦም ይምንጥልዎም ካብ መሳኪን ታሕዚ ይወስዱ ብዘይ ክዳን ጥራዮም ይኸዱ ብጥምዮም እንዳእቲ ይፀሩ ኣብ ውሽጢ መካባቢኦም ዘይቲ ይፀምቁ ኣብ መፅሞቂ ይፀምቁ እሞ ይፀምኡ እህታ እቶም ውፅዓት ካብቲ ከተማ ይወፅእ ነፍሳት እቶም ቁስላት ይጭርሓ ኣለዋ ኣምላኽ ግና ነቲ ዓመፅ ግዱ ኣይገብሮን እዩ እቲኣቶም ካብቶም ንብርሃን ዝጸልኡ እዮም ንጎደናታቱ ኣይፈልጥዎን ኣብ መገድታቱ ኣይጸንዑን እቲ ቀታሊ ነፍሲ ወጋሕታ ተንሲኡ ነቲ ድኻ ጥቁዕ ይቆትሎ ብለይቲ ከዓ ከም ሰራቂ እዩ ዓይኑ ዘማዊ ንጽልግልግታ ትጽበ ገለ ዓይኒ ከይትርአኒ እናበለ ገጹ ይጉልቡ ንኹላቶም ረፍዲ ከም ድነ ሞት ይኾኖም ምስ ፍርሃት ድነ ሞት ከዓ ስምምዕ ኣለዎም እሞ ብጸልማት ናብ ቤት ኩዒቶም ይኣቱ መዓልቲ ግና ተዓጺኦም ይውዕሉ ንብርሃን ኣይፈልጥዋን እዮም ቀልጢፉ ብልዕሊ ማይ ይሰፍፍ ዕድሎም ኣብ ምድሪ ርጉም እዩ ናብቲ መገዲ ኣታኸልቲ ወይኒ ኣይምለሱን ድርቅን ሃሩርን ንማይን በረድን ይውሕጦም ከምኡ እውን ሲኦል ነቶም ዝሓጠዩ ይውሕጦም ማህፀን ይርስዖም ሓሳኹ ብኡኡ ይጸግቡ ዝዝክሮም የልቦን እከይ ከም ኦም ይሰብሮም ነታ ዘይወለደት መኻን ይብድላ ንመበለት ጽቡቕ ኣይገብረላን ንስልጡናት ብሓይሊ ይስሕቦም ይትንስእ እሞ ኩሎም ሰብ ንህይወቶም ይቀብጾም ንሱ
هدئ يبو يعرفهم أعينتو نمجدهم يقامتا لعلي يبلو دحري قرب جزية جنا أيركبون يورقو كمتهم قالت كلاتهم يأكبوا كم رأسي شويت كعا يقرصوا كمو انت زي كونسي من حساوي كجبراني ايو نتي زرباك من كنتو يجبرو من كنتو كجبرو يغقل هذه كقارئ سبحات الأب سبحات الولد سبحات منفس قدس